ሰላም ክቡራት ተኸታተልቲ ቲቪ ኣልኮምፒስ፣ ንሎማዓንቲ ሓደ ጋሻ ካብ ከተማ መቐለ ኣብዚ ዓለም ለኻዊ መዓልቲ መጻሕፍቲ ንህፃናት ወይ ከዓ ቅነ መጻሕፍቲ ህፃናት ብዝብል ተዳልዩ ዝቐነየ መደብ ንኽሳተፍ ዝመፀ ጋሻ ሒዘልኩም ቀሪበ ኣለኹ። ብመጀመርያ ጋሻና ምስ ነብሱ ኸላልየና እዩ። ድሕሪኡ ናብቲ ዝቐጸለ ዕላላት ክንኣቱ ኢና። ንምክትታልኩም እንዳመስገና ናብቲ ቀሪብናዮ ዘለና ቃለ መሕትት ክንኣቱ። ሰላም፣ እንኳዕ ደሓን መጻኻ ጋሻና። መጀመርያ ምስ ነብስኻ ዶ ተላልየና? ግርም፣ እንኳዕ ደሓን ጸናእኹም። ኣነ ግርማይ ኣረጋዊ ወይ ድማ ግርማይ ፍሮዝ ይበሃል። ኣብ ውቕሮ ክልተ ብላዕሉ ኣብ ትግራይ እየ ተወሊደ ዓብየ። ሕዚ ዘለኹ ቦታ ከዓ መቐለ፣ ኣብ ዋና ከተማ ትግራይ እየ ዝነብር። ናብዚ ዝሓለፈ ሰንበት ኣብ ዓለም ለኸ ቅነ መጻሕፍቲ ንህፃናት ንምስታፍ ተዓዲመ እየ መፅየ። እንኳዕ ደሓን መጻኻ ግርማይ። እንኳዕ ደሓን መጻኻ። ናብዚ ቅነ መጻሕፍቲ ህፃናት ንኽትመጽእ ዝደረኸ ነገር እንታይ እዩ? ስለምንታይ ግርማይ? እንታይ ኣበርኪትካ ኣለኻ ኣብቲ ዓውዲ? ኦኬ። ከም ዝፍለጥ ንዝሓለፉ 10፣ 11 ዓመታት ኣብ ሜድያን ስነ ጽሑፍን ቋንቋ ትግርኛ ዝተወሰነ ሃጎም ደጎም እናበልኩ ክሰርሕ ጸኒሐ እየ። ነዚ ስዒቡ ያው ብ99 ዓመተ ምህረት ጀሚሩ ያው ሪሓን ዝብል መጽሔት 18 ግዜ ዝተሓትመ፣ በዓል ዋናን ኤዲተር ኢን ቺፍ ናይቲ መጽሔትን ኮይነ ክሰርሕ ድሕሪ ምጽናሕ፣ ጸሊም ጸባ ዝተባህለ ኣስታት 102 ግጥምታት ዝሓዘ ናይ ግጥሚ እኩብ መጽሓፍ እውን ተሓቲሙ። እቲ መጽሓፍ ንሱ ዋላ ብደረጃ ትግራይ፣ ኣብ ትግራይ ክረአ ከሎ፣ ሓደ ኣብ ስርዓተ ትምህርቲ ክልል ትግራይ ከም ኣብ ትግርኛ ዝተሓትሙ ናይ ግጥሚ መጽሓፍቲ እቲ ኣውራ ተገይሩ ዝውሰድ ማስተርፒስ ኦፍ ትግርኛ ፖትሪ ቡክስ እዩ ስርዓተ ትምህርቲ ክልል ትግራይ ዝሃቦ ኣፍልጦ እዩ። ድሕሪ ዝተወሰነ ኣዋርሕ እቲ ኣፍልጦ ንሱ ምርካቡ ስዒቡ ከዓ ብማሕበር ከየንቲ ትግራይ እውን ኣብ ትግራይ ካብ ዝተሓትማ ሰለስተ ናይ ስነ ግጥሚ መጽሓፍቲ በቲ ሰዓት እሱ እቲ ሓደ ብሉጽ መጽሓፍ ተባሂሉ ተሸሊሙ እዩ። ሶ ንሱ ስዒቡ እታ ሰበይተይ ዝብል 13 ሓፀርቲ ልበ ወለዳት ዝሓዘ እውን ብጣዕሚ ተነባቢ፣ ብብዙሕ ተጋሩ መናእሰይ ዝተነበበ ናይ ልበ ወለድ መጽሓፍ እውን ጽሒፈ ኣሐቲመ ንንባብ ኣብቂዐ እየ። ድሕሪኡ ናይ ህፃናት መጽሓፍቲ ብጣዕሚ ሕፅረት ኣለና። ናይ ኣመለኻኽታ ጸገም እውን ኣሎ ኣብቲ ማሕበረሰብ። ባዕሉ ኣብቲ ጸሓፊ እውን ናይ ኣመለኻኽታ ጸገም ኣሎ። እንታይ ንሱ ያው መጽሓፍቲ ንህፃናት ዝጽሕፍ ጸሓፊ በቲ ማሕበረሰብ እውን ከም ብሱል ሰብ፣ ከም ዓብዪ ሰብ ተገይሩ ይውሰድን። እቲ ጸሓፊ ባዕሉ እውን መጽሓፍቲ ንህፃናት ወይ ጽሑፍ ንህፃናት ምጽሓፍ ከም ትሕት ዝበለ ስራሕ ገይሩ እዩ ዝወስዶ። ትሕት ዝበለ ስራሕ ጥራሕ ገይሩ ዝወስዶ ዘይኮነ እውን ምድላው፣ ጥንቃቐ ከም ዘድልዮ፣ ብጻዕሪ ከም ዝስራሕ፣ ካብቲ ንዓበይቲ ትጽሕፎ ዝያዳ ሓላፍነት ተሰሚዕካ፣ ወለዶ ናይ ምቕራጽ ሓላፍነት ተሰሚዕካ እትሰርሖ ስራሕ ገይሩ ይወስዶ እቲ ሰብ። ስለዚ ኣብኡ ዓብዪ ክፍተት ነይሩ። እና ኣብቲ መጽሔት ክሰርሕ ከለኹ መጽሔትና ናትና ዘንብቡ ኣንበብቲ ቋንቋ ትግርኛ እንተነኣሰ ሓደ ዓምዲ ናይ ቆልዑት ጽሑፍ ክንጽሕፈሎም ይሓቱና ነይሮም ተደጋጋሚ። ሽዑ ኣነ ኣይጽሕፍን ነይረ ናይ ቆልዑት ጽሑፍ። ንኽጽሕፉለይ ዝተወከስክዎም ምሁራት ወይ ጸሓፍቲ ንበሎ እውን ፍቓደኛታት ኣይኮኑን። ናይ ምጽሓፍ ድሌት ዓቕሚ የብለን። ካብቶም መለኻኽታ እዩ ዝብገስ መስለኒ። እና ሽዑ ዝወሰድክዎ ተበግሶ እንታይ እዩ? ሓደ ሰብ እንተዘይጀሚርዎ እሞ ኸዓ ብበዝሒ ብዓይነት እናተወሰኸ እንተዘይከይዱ፣ ያው መጻኢና ጸልማት ነገር ክኸውን እዩ። ስለዚ ኣነ ክጅምር ነይሩ ንዝተወሰነ። ስለዚ ምስ ሓደ ፍቕረ የማነ ዝበሃል ኣብ መቐለ ዝነብር ናይ ስነ ጽሑፍ ሰብ ተማኺርና ናይ ኤሶፕ ታሪካት ኢና መሪጽና ሽዑ። ንምንታይ ኤሶፕ ዝብል? ሌጀንደሪ ጸሓፊ እዩ፣ ግሪካዊ ጸሓፊ እዩ ተባሂሉ እዩ ወርልድ ዋይድ ሪኮግናይዝ ዝግበር፣ ግን ኢትዮጵያዊ ግሪካዊ ዜግነት ዘለዎ ሰብ እዩ። እቶም ጽውጽዋይ ክትሪኦም ከለኻ በቲ ሓደ ወይ በቲ ካሊእ ንዓኻ ወይ ንዓየ ወይ ነቲ ሓደ ትግራዋይ ወይ ኣብ ኤርትራ ዝነብር ኣብ ትግራይ ዝነብር ወለድና ይነግሩና ዝነበሩ ዓይነት ጽውጽዋያት እዮም። ስለዚ ሞር ኦፍ ናባና ዝቐረቡ እዮም እቶም ናቱ። ብተወሳኺ ናብ ዝተፈላለዩ ቋንቋታት ዓለም ተተርጒሞም ህፃናት ዓለም ዝመሃሩሎም፣ ዘንብሎም፣ መንነቶም፣ ሰብእንኦም ዝቐርፁሎም መፃሕፍቲ እዮም። ስለዚ ህፃናት ትግራይ፣ ህፃናት ኤርትራ እውን ትግርኛ ተናገርቲ ህዝብታት ክልቲኦም በዞም መፃሕፍቲ እዚኦም ተቐሪፆም ዝዓብይሉ ሃንቃ ነይሩኒ። ዘናዩ መሪፅና ናብ ኣስታት 40 ፅውፅዋያት ናብ ትግርኛ ተርጒምና። ክንትርጎም ከለና 100% ክበሃል ይክእል ትርጉም ኣይመስሉን። በቃ እቲ ናይና ዓይነት ናይ ኣነጋግራ ናይ ክትኣቱ ይኹን ክትወፅእ ኣብቲ ውሽጢ ዘለኹን በቲ ናትና ላዛ እዮም ተወሳሲኹሎም እዮም። እንዲያም ክሬዲት ክንህብ ስለ ዘለና እዩ እምበር ዳርጋ 50 60%ቱ ሓዱሽ ሓሳብ እዩ። እቲ መፅሓፍ ግን ናይ ኤሶፕ ታሪካት ኢልና ኢና ፅሒፍናዮ እና ብደንቢ ዝተመሓየሹ ፅሑፋት እዮም። ንሳቶም ጥራሕ ኣይኮኑን፣ ክልተ መፅሓፍቲ እውን ትርጉም ወሲኸ፣ ቶምን ጀሪን እና ሽሬክ ዝብሉ እውን ናብ ትግርኛ ተተርጒሞም ህፃናት ትግራይ ንኸንብብሎም ንኸንመሃርሎም ፃዕሪ ተገይሩ። ኣብቶም መፅሓፍቲ እዚኦም ያው እንተነኣሰ እንተነኣሰ ኣብ ሕድሕድ ፅውፅዋይ ሓደ ክልተ ወይ ሰለስተ ናይ ሞራል ትምህርቲ ቦልድ ተገይሩ ንኽመሃርሉ ግበር። ፕላስ ሓሙሽተ፣ ሽዱሽተ፣ ኣርባዕተ ሕቶታት ከዓ ኣብ ሕድሕድ ፅውፅዋይ ከም ሕቶታት ግንዛቤ ኮይኖም ቀሪቦም ኣብ ምምሃር ምስትምሃር ንህፃናት ረብሓ ንኽህልዎ ተገይሩ እዩ ዲዛይን ተገይሩ ተፃሒፉ። ስለዚ ብጠቕላላ ናብ ከባቢ 200 ሕቶታት ኣለዎም። ልዕሊ 45 ክሳብ 50 ዝኾኑ ናይ ሞራል ትምህርትታት እውን ብደንቢ ቦልድ ተገይሩ ኣብኡ ኣሎ። ስለዚ እዞም መፅሓፍቲ እዚኦም ኣብ ትግራይን ካብ ትግራይን ወፃእን ተበቲኖም ነይሮም። ሶ ሓደ ነብቶም ናተይ ስራሕቲ እናኣከበ ኣብ ላይብረሪ ዘቕምጥ ከዓ፣ ኣብ ቤተ ንባብ ዘቕምጥ ከዓ እቲ ሕዚ ንዓይ ዓዲሙኒ ዘሎ ናይ ስቶክሆልም ሲቲ ላይብረሪ ወይ ከዓ ኢንተርናሽናል ላይብረሪ እዩ። እዛ ኣብቲ ዓለም ለኸ መፅሓፍቲ ቤተ ንባብ እዚ ክትመፅእ ከለኻ ናተይ መፅሓፍቲ ኣለዉ፣ ብኢቡክ ኣለዉ፣ ብሃርድ ኮፒ እውን ኣለዉ። ብተወሳኺ ናይ ሙዚቃ ስራሕቲ እውን ዝሰርሕ እየ። ናይ ሸዊት መዝገቦ ይስመረልኪ ዝብል ኣልበም ብግጥሚ ብዜማ ልዕሊ 90% ኣበርክቶ ናተይ እዩ። ኣብ ግጥምን ዜማን ጥራሕ እውን ኣይኮነን፣ ነታ ድምፃዊት ከም ድምፃዊት መምህር ተቆፂሩላ ናብቲ ዝሓሸ ብርኪ ንክትመፅእ ንዓኣ ናይ ምስልጣን ንዓኣ ማነጅ ናይ ምግባር ሓላፍነቱ 100% ናተይ ሓላፍነት እዩ ነይሩ። እቲ ካሴት ወይ እቲ ኣልበም፣ እቲ ናይ ሙዚቃ ኣልበም ናብ ኣድመፅቲ ቋንቋ ትግርኛ ንክበፅሕ እውን ካብ ዲዛይኑ ጀሚሩ ክሳብ ሕትመቱ ናተይ ሓላፍነት እዩ። ሶ ብሰለስተ ኣርባዕተ ሓሙሽተ ዓይነት ሓላፍነታት ተሸኪመ ይስመረልኪ ዝብል ናይ ሙዚቃ ኣልበም እውን ብ2004 ናብ ኣድመፅቲ ክበፅሕ ገይረ ነይረ እየ። ሕዚ እውን ሃፉፎይ ዝብል ዘርእስቱ ሸሞንተ ድምፃውያን ዝፃወትዎ ከምኡ በቲ መልክዕ እሱ ኣዳሊና ንርከብ። ስለዚ ነዚ ስዒቡ እዩ እቶም ዓለም ለኸ ቤተ ንባብ መፃሕፍቲ ግርማይ ያው ኣብዚ ምምፃእኻ ብሓደ ወገን ነቶም ኣብ ካልእ ዓለም ዘለዉ መፃሕፍቲ ናይ መፃሕፍቲ ንህፃናት እውን ትህቦ ተመክሮ ክህሉ እዩ። ንስኻ እውን ትወስዶ ተመክሮ ክህሉ ስለ ዝኽእል ንዓሞ ናይቲ ቅነ ተኻፋሊ ኩን ዝብል ዕድመ ዝለኣኹለይ። ኦኬ፣ መጀመርያ ከመይ ረኺብካዮ እቲ ዝነበረ ቅነ መፅሓፍቲ ኣብ ስቶክሆልም? ካልኣይ ብመንፅር እቲ ዝበልካዮ ናይ ኣመለኻኽታ ሽግር ኣብ ተዛረብቲ ቋንቋ ትግርኛ ንህፃናት ምፅሓፍ ብመንፅር እቲ ብዚ ዝፀናሓካ ኣበይ ኣለና ትብል? እዚ ብዚ ዝረኣኻዮ ኣበይ በፂሑ ኣሎ? እቲ ናትና ኸዓ ናይ ህፃናት መፅሓፍቲ ምፅሓፍ ከም ናይ ክብርኻ ምትንካፍ ስጋዕ ዝመስል ምኻዱ ብኸመይ ትሪኦ? እንታይ ከ ክግበር ኣለዎ? መጀመርያ ከመይ ረኺብካዮ እንተትገልፀለይ እቲ ዝመፃኻሉ መደብ? ኦኬ፣ እቲ ኣነ ዝመፃኹሉ መደብ ከም መደብ ብጣዕሚ ዝገርም ዕውት፣ ገለገሊኦም ካብ ግምታይ ወፃኢ ዝነበሩ ተመክሮታት ልምድታት እውን ዝረኣኹሎም ኣጋጣሚ እዩ ነይሩ። ኣክቹዋሊ ታይት ዝኾነ ፕሮግራም እዩ ነይሩ፣ ዝተፃበበ ግዜ እዩ ነይሩ። ሰንበት ንግሆ እየ ኣትየ፣ ካብ ሰንበት ድሕሪ ሰዓት ጀሚሩ ክሳብ ዝሓዝ ሰዓት ኣየዕረፍናን። ናብ ዝተፈላለየ ኣብያተ ንባብ ናይ ትግራይን ኤርትራን ተወለድቲ ናብ ዝርከብሉ ማሕበረሰብ፣ ቤት ትምህርቲ፣ ቤተ መፃሕፍቲ እናኸድካ ምስቶም ህፃናት ኢኻ ትርከብ። ግን እተን ናይ መጀመርያ ክልተ መዓልቲ ግን ምስ ዓለም ለኸ ፀሓፍቲ፣ ዓለም ለኸ ኣሐተምቲ፣ ዓለም ለኸ ቦርድ መፃሕፍትን ሰገናትን መናእሰይን ምስ ዝብሉ ኮሚቲ ሰሚናርን ሚቲንግን ነይሩ። እና ኣብኡ ተካፍሎ ተመክሮ እውን ኣሎ፣ ትወስዶ ተመክሮ እውን ኣሎ። ስለዚ ብኣንጻር እሱ ንነብስና ክግምግም ከለኹ ከም ተጋሩ ምንም ኣይሰራሕናን። ንኣብነት ሓደ ዳታ ክነግረካ፣ ኣብ ሽወደን ዝሓለፈ ዓመት ኣብ 2017 ናብ ኣስታት 2500 መጻሕፍትን ህጻናት ተሓቲሞም። ኣብ ትግራይ ከ እንተኢልካ ምናልባች ክልተ መጻሕፍቲ ወይ ሓንቲ መጽሓፍ። ስለዚ ናይ ሰማይን መሬትን ኣፈላላይ ከም ዘለና፣ እዚ ብቁጽሪ ጥራሕ ኣይኮነን፣ ብጽሬት ናይቲ ሕትመት፣ ብትሕዝቶ ናይቲ ሕትመት እውን ናትና ብጣዕሚ ዝወረደ ምዃኑ እየ ተገንዚበ። ስለዚ ኣነ ጥራሕ ከይኮንኩ ንስኻትኩም ኣብ ዓዲ ዘሎ ጸሓፊ፣ ኣብ ካብ ዓዲ ወጻኢ ዘሎ ጸሓፊ እውን እዚ ናይ ወለዶ ናይ ምህናጽ ስራሕ ምዃኑ እንተገንዚቡ፣ ኣብ መጻሕፍቲ ንህጻናት ዓርሱ ዝኽእሎ በብዝተፈላለየ መልክዑ ኣብ ዘለዎ ብዝሪኦ ተመክሮ እናቐመረ ኣበርክቶ ክገብር እዩ ዝረኣየኒ። እቲ ናይ ኣመለኻኽታ ጸገም ዝበልናዮ ያው ምስ ሚድያታት ብምዃን ናይ ኣድቮኬሲ ስራሕ ብምስራሕ እዩ ክቕየር ዝኽእል። እቲ ዋና ግን ኣበርክቶና በብዘለናዮ ንኽንገብር እዩ እቲ ዘገድስ። ብተዛማዲ ኣብ ናይ ህጻናት መጻሕፍቲ ምጽሓፍ ኤርትራውያን ጸሓፍቲ ኣጋጢሞምኻ ፈልጡ ዶ? ናይ ሓባር ስራሕ ንምስራሕ ከ ከም ሓሳብ ኣሎ ዶ? ቅድሚ ሕጂ ዝተገብሩ ብኤርትራ ሸነኽ ዝተጻሕፉ ኸ ዝተወከስካዮም ዝረኣኻዮም ኣለዉ ዶ? ነቲ ቋንቋ ዕቤት ናይ ክልቲኡ ቋንቋታት ብሓደ ምስራሕን ናይ ክልቲኦም መጻኢ ወለዶ ቀረጽቲ ዝኾኑ ኣካላት ብሓባር ምስራሕ ከ ማዕረ ክንደይ ንቕድሚት ክወስዶ ይኽእል ነቲ ስራሕ? ብዛዕባ እዚ ኸ ተሓሰብካዮ ወይ ተሓስቦ ነገር ኣሎ ዶ? ኦኬ። ሓቂ ንምዝራብ ምስ ኤርትራውያን ጸሓፍቲ ዛጊድ ኣይተራኸብኩን። ምስ ኤርትራውያን ጸሓፍቲ ዘዕለልኩ ኣጋጣሚ እውን የለን። ግን ንኸዕልል ሕዱር ድሌት ኣለኒ፣ ብጣዕሚ ድሌት ኣለኒ። ከም ኣጋጣሚ ኮይኑ ግን ኣብቲ ዓለም ለኸ ቅነ መጻሕፍቲ ንህጻናት ክሳተፍ ከለኹ ማቲልዳ ትበሃል ኣባል ናይቲ ቤተ ንባብ ኣላ። እና ምናልባች ድሕሪ ክልተ ሰሙን፣ ድሕሪ ሰለስተ ሰሙን ኤርትራ ክትኸይድ፣ ኣስመራ ክትኸይድ እያ። እና እቲ ነገር እዚ ሕዚ ተልዕል ኣለኻ፣ ምስ ኣልዒልና ነውግዕ ነርና። ኣብ ትግራይ ዘለዉ መጻሕፍትን ጸሓፍትን እውን ምስ ኤርትራ ዘለዉ መጻሕፍትን ጸሓፍትን ክራኸብሉ ዝኽእል ኣጋጣምታት እንተዘመቻችዩ እሞ ምዕሩይ ብዝኾነ መልክዑ ህጻናት ትግራይን ኤርትራን ሓደ መንነት እዩ ዘለዎም። ሶ ናብ ሓደ ኣንፈት ዝመጽሉ መስርሕ እንተዝህሉ የውግዓ ነይረ። ንሳ እውን ፈቓደኛ ነይራ። እምበር ኣጋጣሚ ካብ ስቶክሆልም ነስመራ፣ ካብ መቐለ ነስመራ ይቐርብ ኢለ እየ ኣነስ። ብኡ ክጅምርዎ ዝሓሰብኩም የለን ማቲልዳ ዘይብሉ። ከምኡ ክብገስ ዝኽእል ነገር የለን። ኣብኡ ጥቓን ጥቓን ስለ ዘሎ፣ እቲ ተኸፊቱ ዘሎ ናይ ሰላም መንገዲ ክትከይድ ምኽኣል፣ ኣብኡ ውዒሉ ሰብ ተመሊሱ ከይድ ምህላው፣ ኣብዚታት ክሊ ስነ ጥበባውያን ድሮ ጀሚሮም ኣለዉ። ከምዚ ንሪኦ ዘለና በዓል ካሕሳይ በርሀ ምስ መን ኢኻ ትብሎ ወዲ ባይረ። እዚታት ኣብቲ ስነ ጽሑፋዊ መዳያት እውን መስቲ ዝበልካዮ መዳያት ተሓሳስባ ንምቕያር ኢለ የምፅአዮ። ካልእ ሱታፌ ናይ ተዛረብቲ ቋንቋ ትግርኛ ከመይ ረኺብካዮ ኣብዚ ዝነቐነኹሞ? ኦኬ፣ ሱታፌ ብጣዕሚ ጽቡቕ እውን እዩ፣ ሕማቕ እውን እዩ። ንኣብነት ኣነ ናብ ዝኸደሎም ዝነበርኩ ቦታታት ወለዲ፣ መምህራንን ተምሃሮን ናይቲ ቤት ትምህርቲ ወይ ተጠቀምቲ ናይቲ ቤተ መጻሕፍቲ ከም ዝርከቡ ተነጊሩኒ እየ ዝኸይድ ነይረ። ግን መብዛሕትኡ ግዜ ሓደ መምህር ምስ 8፣ 10፣ 15 ወይ 20 ተምሃሮ እየ ዝረክብ ነይረ። ክሳብ እቲ ፕሮግራም ዝጅመረሉ፣ እቲ ምድላው ዝጅመረሉ ሰዓታት ወለዲ እውን ከም ዝመፁ ዘለዉ ይንገረካ። ግን ወለዲ መፂኦም ምሳይ ዝተራኸብሉ ኣጋጣሚ ኣይረኸብኩን። ስለዚ ኣብ ዓዲ ውሽጢ ጥራሕ ዘይኮነ፣ እቲ ኣብ ቋንቋኻ፣ ኣብ ባህልኻ፣ ኣብ ኪነ ጥበብ ናትካ ወይ ኣብ መንነትካ ዘለና ሱታፌ ከም ባህሊ ዋላ ኣብቲ ወፃኢ ዓዲ መፂኻስ ድኹም ምዃኑ እየ ተገንዚበ። እዚ ከዓ እዩ ንድሕሪት ዝጎተና ይመስለኒ። በዚ ኣጋጣሚ ግን ብርክት ዝበሉ እንዲያም ኤርትራውያን ህፃናት፣ ኤርትራውያን መምሃራን እየ ዝረክብ ነይረ። እቲ ቅድም ኢልካ ዝነገርካዮ ብካሊእ መልክዑ ኣነ እውን ዝነግሮም ዝነበርኩ ነገር እዩ። ኣነ ካብ መቐለ መፅየ፣ ዋና ከተማ ኢትዮጵያ ኣዲስ ኣበባ እያ። ካብ ኣዲስ ኣበባ ግን ኣስመራ ከም ትቐርበኒ እየ ዝነግሮም ነይረ። ክልቴና ኣራኺቡና ዘሎ ቋንቋ ትግርኛ እዩ። ቋንቋ ትግርኛ መራኸቢ ምኽንያትና ከዓ ሓደ መንነት ስለ ዘለና እዩ። ሓደ ህዝቢ ምዃንና እዩ ዝነግሮም ነይረ። በዓል ዝተወሰና መማህራን እውን ነይረን ካብ ኤርትራ ዝመፃ፣ very kind of them። ሓደ ሓውና መፂኡ ኢለን እየን ተቐቢለና ነይረን እና በዚ ኣጋጣሚ ንዓኣተን እውን ምስጋናን ክብርን ይግበአን። ብተመሳሳሊ ሓደ ዮናስ ዝበሃል ሓውና መምህር እውን ከምኡ ኣጋጣሚ መተዓቢተይን መምህርን ኮይነ ኣብዚ ረኺበዮ። ንሱ እውን ኣመስግኖ። እግረ መንገድኻ ነቲ ብሽወደን ዝነብር ተዛራባይ ቋንቋ ትግርኛ እንታይ ከተመሓላልፎ ትደሊ መልእኽቲ ኣሎ? እንታይ እዩ እቲ ናይ ምንባብ ባህሊ? ኣብዚ ላይብረሪታትና እንተኸይድካ ኣብ ሽወደን ዘሎ ብብዝሒ መጻሕፍቲ ኣብ ምልቃሕ ሽግር ከም ዘሎ፣ ብዙሕ ሰብ ከም ዘየንብብ እዮም እቶም ላይብረሪ ዝሕብሩ። እሞ ኣብዚ መዳይ እዚ ክትብሎ ትደሊ ነገር እንታይ ኣሎ? ከተሕልፎ ትደሊ መልእኽቲ እንታይ ኣሎ? እዚ ያው ኩላትና ክነሕልፎ ዘለና መልእኽቲ እንድዩ። ንባብ እዩ ሙሉእ ሰብ ዝገብር። ንባብ እዩ ዓዲ ዝልውጥ። ኣንቢቦም ፅዒሮም እዮም ዓዶም ለዊጦም ዘለዉ። ኣንቢቦም ፅዒሮም ጥራሕ ዘይኮኑ በብዘለዎ ቦታ ኮይኖም እውን ንዓዶም ስለ ዝግደሱን ስለ ዝሓስቡን እቲ ዝረኸብዎ ተመክሮ ናብ ዓዶም ስለ ዝሰዱን እዮም ተለዊጦም ዘለዉ። ንሕና ሕዚ እውን ክንነብረሎም ምስኦም ክንሰርሕ እውን ከም ሓደ ኤለመንት ኮይኑ ዘገድሰና ዘሎ። ስለዚ በይዛኹም በይዛኹም ብቋንቋ ትግርኛ ዝተፃሓፉ መፃሕፍቲ ቀዳማይ ነገር ዓርስኹም ኣንብብዎ። ናይ ህፃናት ተኮይኖም ከዓ ህፃናት ደቅኹም ንኸንብቡ ግበሩ። ምስ ህፃናት ደቅና ከዓ እቶም መፃሕፍቲ ብምንባብ ባህሊ ንባብ ካብ ህፃንነቶም ንኸማዕብሉ ዝከኣለና ፃዕርታት ንግበር። ብተወሳኺ ፀሓፍቲ ዓድኹም እውን ነብራትዑ። ብካሊእ ቋንቋ ዝተፃሓፉ መፃሕፍቲ እሞ ዘገድሱና እንተሃልዮም ምስ ናትና መንነት ባህሊ ዝዛመዱ ምንም ሓጓፍ ዘይፈጥሩ እንተሃልዮም ከዓ ብምትርጓም እንተትሕግዙ እሞ ብሓባር ኮይና ዓድና ሓደ ነገር እንተንሰርሐላ እየ ክሕልፍ ዝኽእል እቲ መልእኽቲ። ሓው ግርማይ፣ መስቲ ዘለካ ፅበት ግዜ ኣቀራቒርካ ኣብዚ መፂኻ ተመክሮኻ ከተካፍለናን እቲ መፂኻሉ ዝቐነኻ መደብ መብርሂ ክትበናን ብኡ ኣቢልካ እውን እቲ ምኽርታትካ ክትልግሰልና ፍቓደኛ ኾንካ ስለ ዝመፃኻ ብሽም ኩሎም ተኸታተልቲ ቲቪ ኮምፒስ ከመስግነካ ይደሊ። ኣብ ቀጻሊ ከዓ ነዚ ዝምልከት ጉዳያት ምስ ዝህሉ ወራሕቂ ቦታ ከይገደበና ሓሳባት ክንለዋወጥን ርእይቶኻ ክትበናን ተስፋ ንገብር። ንሎሚ የቐኒልና ኣብዚኣ ወዲእና ኣለና። ታንክ ዩ። ኦኬ። ሰላም ክቡራት ተኸታተልቲ ቲቪ ኮምፒስ፣ ንሎማዓንቲ ሓውና ጋዜጠኛ፣ ጸሓፊ፣ ደራሲ ግርማይ ፈሮዝ ካብ ከተማ መቐለ ኣብ ዓለም ለኻዊ ቅነ መጻሕፍቲ ህጻናት ክሳተፍ መጺኡ ስቶክሆልም ኣብዚ ኣብ ስቱድዮና መጺኡ መብርሂ ክበና ጸኒሑ። ነዚ ከዓ ብሽምኩም እንዳመስገና ከምዝን ካልእን ተመሳሳሊ ንጥፈታት ክህሉ ከሎ ሱታፌና ከነዕቢ ብኡ ቢልና ንጸሓፍቲ ከነተባብዕን እቲ ካብኦም ንጠልቦ ነገራት እውን እንዳነገርና ዝያዳ ኣበርከቲ ክኾኑን ክተባብዑ ምእንትን ደገፍናን ዘለና ተገዳስነትን ከነርኢ እግረ መንገድና ንጽውዕ።